ከምዚኦም ዓይነት ሰባት ክምልሰሎም ፍቓደኛ ኣይኮንኩን። ይኹን እምበር ንሕና ፈላጣት ኢና፣ ንሕና ክኢላታት ኢና እናበሉ ናይ ካልኦት ሰባት እምነት ንካልኦት ብሄራት ከጥቅዑ እናረኣኻ ሱቕ ኢልካ ምሕላፍ ንባዕሉ ሕልና የውቅስ እዩ ማለት እዩ። ስለዚ እምበኣር እዚ ኣብዚ ሴም MG ብዛዕባ ትግሬ ኣመንቲ እምነት ክርስትና ዝተዛረቦ ዘረባ ኣሎ እሞ ንዑ ክንርኢ ኢና ማለት እዩ። መዝሙርሲ ኣብ ቤተ ክርስቲያን ብቋንቋ ትግርኛ ሓሊፉ ብቋንቋ ትግረ ተዝዝመርሲ እንታይ ምተሰማዓኩም? ዌል፣ እዚ ትዕዘብዎ ዘለኹም ቪድዮ ኣብ ሓደ ቤተ ክርስቲያን እዩ። ብቋንቋ ትግረ ድማ መዝሙር እናዘመሩ ከለዉ ዘርኢ ድማ ሓደ ኣዝዩ ብዙሕ ዝኾነ ሕቶታት ዝፈጥረልካ፣ ንምንታይ ዕላማ ከምኡ ከም ተገብረ እውን ክሳብ ሕጂ ክንጽረለይ ዘይከኣለ ዘሎ ነገር እዩ ማለት እዩ። ስለምንታይሲ ኣብ ሓደ ቤተ ክርስቲያን በቲ ትመልኮ ዘለኻ ቋንቋ ከተምልኽ ዘይትኽእል? ስለምንታይ ብናይ ካልእ ቋንቋ ኣምጺኻ ከተምልኽ ወይ እውን ሓድሽ ነገራት ምትእትታው ዝድለ? ካልኣይ ከኣስ ከመይ ገይሩ እዩ መጺልኩም? ሓደ እቲ ቢት ናይ ትግረ እንድዩ፣ ግን ኣብቲ ቋንቋ ትጥቀምሉ ዘለኹም ድማ ትግርኛ እዩ ዘሎ። ማለት ኢየሱስ ክትብል ከለኻስ ብቋንቋ ትግረ እንታይ ኢልኩም ክትእትዉ ትኽእሉ? ዝበዝሐ ኣብቲ ሓሳባት እትኣቱ ዘሎ ወይ እውን ኣብቲ ቋንቋ መተካእታ ነቲ መዝሙር ዝመጽእ ዘሎ ግጥሚ ብትግርኛ ዝተሓወሰ እዩ። ስቲል ግን ናይ ትግረ ቢት ጌርካ፣ ወላ እውን ናይ ትግረ ኣለባብሳ፣ ወላ እውን እቲ ትልሂት ዘሎ ድማ ብቋንቋ ናይ ትግረ ዝተዓጀበ እዩ ማለት እዩ። ሶ ኣብዛ ዓመት እዚኣ 100,000 ሳብስክራይበርስ ኣብ ዩቲዩብ ከይበጻሕኩ ከለኹስ ኣዝዩ ብዙሕ ዝኾነ ነገራት ከጋጥምሲ ዓቢ ተኽእሎታት ኣሎ ማለት እዩ። ስታርቲንግ ፍሮም ዲስ፣ እዚ ዝኾነ ሰብ ከጋጥም ኣይተጸበዮን። ዌል፣ ንስኹም ከ እንታይ ሓሳባት ኣለኩም? ከምዚ ዓይነት ነገራት ኣብ ትርእዩሉስ ቅኑዕ ዶ ግጉይ ኢልኩም ትሓስቡ? ከምዚ ክንዕዘቦ ዝጸናሕና፣ እዚኦም ኣመንቲ እምነት ክርስትና ንእግዚኣብሔር የምልኹ ኣለዉ ማለት እዩ። ንሴም ግን ጋን ኮይኑ ኣሎ። እሞ ኸኣ ሴም ካብ ከረን ዝመጸ እዩ። ኣብ ከረን ዝዓበየ ብዛዕባ ሕብረተሰብ ትግረ ይፈልጥ እዩ። ኣብ ትግረ ክርስትያን ከም ዘለዉ ድማ ይፈልጥ እዩ ማለት እዩ። መዝሙር ካብ ትግርኛ ሓሊፉ ብቋንቋ ትግረ እንተዝዝመር እንታይ ምተሰማዓኩም እዩ ዝብል ዘሎ። ነቲ ናቱ ኣተሓሳስባ ክግምቶ እንከለኹ መዝሙር ናይ ትግርኛ ጥራሕ እዩ። ንእግዚኣብሔር ምምላኽ ኣብ ቤተ ክርስቲያን ምዝማር ንትግረ ኣይምልከቶምን እዩ። ምሰል የሱስ ይርኤኮ፣ ይርኤኮ፣ ሞላ ይርኤኮ፣ ይርኤኮ፣ ሞላ። ብመጀመርያ ሴም MG መን እዩ? ሂዩማን ራይትስ ተጣባቂ ሰብኣዊ መሰል እየ እዩ ዝብል ዘሎ ማለት እዩ። ሓደ ተጣባቂ ሰብኣዊ መሰል ንናይ ካልኦት ሰባት እምነት ከም መሳለቂ፣ ከም ናቱ ናይ ዩቲዩብ ወይ ድማ ናይ ቲክቶክ መዕበዪ ፕሮሞሽን ክጥቀመሉ ምርኣይ ካብ ዝኸፍእ ውድቀት፣ ካብ ዝኸፍእ ውርደትን ስንፍናን የለን። ቀጺሉ ድማ ጆርናሊስት እየ ይብል ኣሎ፣ ጋዜጠኛ ማለት እዩ። ሓደ ጆርናሊስት መደብ ሒዙ ናብ ህዝቢ ቅድሚ ምቕራቡ ክመራመር ኣለዎ፣ ከጽንዕ ኣለዎ፣ ብዙሕ ነገራት ክፍትሽ ኣለዎ። ምኽንያቱ እቲ ሒዝዎ ዝመጽእ ነገር ዘእምን ኣእማኒ ምስ ዘይከውን፣ ክሰርቀኒ ዝረኣኽዎ ክውስኸኒ ናይ ኣምኖ ከም ዝበሃል፣ ሰባት ኣብኡ ዝነበሮም እምነት እንታይ ይኸውን? ይጠፍእ ማለት እዩ። ካብ ከምዚ ክጥንቀቕ ነይርዎ። ኣነ ክርእዮ እንከለኹ ማለት እዩ፣ ነዚ እቲ ማይንድሴት ናትካ ክሳብ ሕጂ ሓቢእኻዮ ነይርካ። ከም ጆኬር ካልእ ዓይነት ኣተሓሳስባ ከም ዘለካ፣ ደጋፊ ከም ዝኾንካ፣ ንህዝቢ ኤርትራ ከም ትሕለቐሉ ኮይንካ ኢኻ ትቐርብ ነይርካ። እቲ ናይ ብሓቂ ምስልኻ ግን፣ እቲ ሕቡእ ኣጀንዳ ናትካ ግን ኣብዚ ኣንጸባሪቕካዮ ኣለኻ ማለት እዩ። ኣብ ካልእ ብሄራት፣ ኣብ ካልእ እምነታት ዘለዎ ጽልኢ ብርኡይ ገሊጽዎ ኣሎ ማለት እዩ። እዚኦም ሰባት እዚኦም ክዝምሩ ከለዉ ምኽንያት ናይዚ መዘመሪኦም ንኣምላኽ እዮም ዘምልኹ ዘለዉ። እንተዘይነጺሩልካ ስለምንታይ ዘይትመራመር? ጆርናሊስት እንዲኻ፣ ዘይትሓትት? ስለምንታይ እዮም ትግረ ኣብ ቤተ ክርስቲያን መዝሙር ዝዝምሩ ኣለዉ ኢልካ ክትሓትት ነይርካ ማለት እዩ። ግን ሃካይ ጋዜጠኛ ኢኻ፣ ብጣዕሚ ሃካይ ጋዜጠኛ። ጋዜጠኛን ሃካይን ክሰማማዕ ኣይክእልን። ካብ ራብዓይ ክፍለ ዘበን ጀሚሩ ክሳብ 19 ክፍለ ዘበን እቲ ትግረ ዝበሃል ህዝቢ እምነቱ ክርስትያን ነይሩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎት በእንተ አቡነ ማርያም ወዳንኤል ወስሙ ለእግዚአብሔር። ኣብ 19 ክፍለ ዘበን ብዝተፈላለየ ምኽንያታት ድማ እስልምና ክቕበል ክኢሉ ማለት እዩ። ንኣብነት ብፊተውራሪ ሓሳማ ራካ ዝተጻሕፈ ዛንታ ኤርትራ ዝብል ታሪኽ ኣሎ። ከምኡ እውን ንኣብነት ኣብዚ ዌብሳይት ስፒክ ትግሬ ዝብል ዌብሳይት እንተ ደኣ ኣቲኻ ታሪኽ ህዝቢ ትግሬ ኣብዚ ክትረኽቦ ኢኻ። ብትግሬ፣ ብኣምሓርኛ፣ ብዝተፈላለየ ቋንቋታት ዝተጻሕፈ ሃብታም ታሪኽ ናይ ህዝቢ ትግሬ ኣብዚ ተጻሒፉካ ኣሎ ማለት እዩ። ከም ጋዜጠኛ ነዚ መጽሓፍቲ እዚ እንተ ደኣ ኣንቢብካዮ ይሕግዘካ እዩ። አባይክነ እንሰምዖ ምን ዐድነ ለትመሀድመ ንርእዮ ለዐልነ ናይስ ዲብ ሕነ ፈለጥ። ቅዱስ ዮሐንስ፣ ቅዱስ ዮሐንስ ለልትበሀል ቅዱስ ዮሐንስ እት በዲር ቀደም ክርስቶስ ለመጽአት፣ ለስም እቡ ለመጽአት። ካልኣይ ከኣስ ከመይ ገይሩ እዩ መጺእልኩም? ሓደ እቲ ቢት ናይ ትግረ እንድዩ፣ ግን ኣብቲ ቋንቋ ትጥቀምሉ ዘለኹም ድማ ትግርኛ እዩ ዘሎ። ማለት ኢየሱስ ክትብል ከለኻስ ብቋንቋ ትግረ እንታይ ኢልኩም ክትእትዉ ትኽእሉ? ኢየሱስ ይርኤኮ፣ ይርኤኮ፣ ይርኤኮ መውላ። ተምሰል ኢየሱስ ይርኤኮ፣ ይርኤኮ መውላ። ጥንታዊ ኣጸዋውዓ ህዝቢ ትግረ ንየሱስ ኢየሱስ ዝብልዎ ነይሮም። እዚ ድማ ካብ ግእዝ ወሪሶሞ። ግእዝ ድማ ካብ ግሪክ ወሪስዎ። 71% ናይ ቋንቋ ትግረ ቃላት ቋንቋ ግእዝ እዩ። ንቋንቋ ግእዝ ከም ዘለዎ ዓቂብዎ ዘሎ ቋንቋ ትግረ እዩ። እም እተ አፌታ ምግዳ ተቃርሕ ወምግዳ እንዳ አቅርሓት ሰለስ ዶል ኬን ወእንሰር ትትዓደዮ ወዓመት ዓመት እድግማና ቅዱስ ዮሐንስ በኪት ደዮ እግና፣ ዓመት በኪት ዳያ እግና እንደ ትብል፣ ሰለስ ዶል ትትዓደያ ግለሳ። ስለዚ ተዛረብቲ ቋንቋ ትግረ እቶም ክርስትያን ዝኾኑ ንየሱስ ኢየሱስ ይብልዎ። እቶም ኣስላም ዝኾኑ ድማ ንየሱስ ዒሳ እብነ መርየም ይብልዎ። እቲ ትግረ ዝበሃል ቋንቋ ድማ እቲ ኣግኣዝያን ዝበሃል ህዝቢ ኣብ ኤርትራ ዝነብር ዝነበረ ዝመስረቶ ወይ ድማ ዝፈጠሮ ቋንቋ እዩ። ስለዚ እቲ ትግረ ጥንታዊ ቋንቋ ናይ ህዝቢ ኤርትራ እዩ። ክርስትና ድማ ጥንታዊ ሃይማኖት ናይ ህዝቢ ትግረ እዩ። ስለዚ ንየሱስ ኢየሱስ ይብልዎ። እቲ ቀንዲ ዕላማ ናይዚኣ ቪድዮ ፕሮሞሽን ንክሰርሕ፣ በዚኣ ናይ ዩትዩብ ቻነሉ ፕሮሞሽን ንምስራሕ ዘምፅኦ እዩ። ንሱ 100,000 ከይመልአ፣ እቲ ናቱ ሳብስክራይብ 100,000 ከይመልአ ብዙሕ ነገር ክንርኢ ኢና። እዚ ድማ ሰባት ክፍፀም ኣይተፀበይዎን፣ ሓድሽ ነገር እዩ ክብል ከሎ፣ ኣብዚ ግዜ እዚ ኣብ ዓለም ብዙሕ ነገራት እዩ ዝፍፀም ዘሎ። ንጋዜጠኛ ሴም ኣብ ቤተ ክርስቲያን መዝሙር ምዝማሩ እሞ ከዓኒ ናይ ትግረ ኣልባሳት ለቢሶም ስለ ዝዘመሩ ብጣዕሚ ገሪምዎ ማለት እዩ። ብዙሕ ነገር፣ ሓድሽ ነገር ክንርኢ ኢና እዩ ዝብል ዘሎ። ወል ንስኹም ከ እንታይ ሓሳባት ኣለኩም? ከምዚ ዓይነት ነገራት ኣብ ትርእዩሉስ? ከምዚ ዓይነት ነገራት ምስ እንርኢ ደስ ይብለና፣ ንሕጎስ። ምክንያቱ ክብሪ ንኽብሪ ናይ ኣምላኽ እዩ። ጸጋይካ ካይድሊ፣ ፈርሓትካ ካይድሊ፣ ደሒንካ ካይድሊ። ንኣምላኽ ድማ ብዝተፈላለየ ቋንቋታት ምምላኽ ነውሪ ኣይኮነን። ሕፍረት ዝበሃል የለን። ኣብዚ ግዜ እዚ ትታቡ ዝበሃል ወለድና ከዕብዩና ከለዉ ነውሪ እዩ፣ ከምዚ ይበሃልን እዩ፣ ከምዚ ይበሃል እናበሉ ደዕበዩና ኣብዚ ግዜ እዚ ተረሲዑ እዩ። ሃገር ወይ ሓደ ሕብረተሰብ ብከምዚኦም ጸቢብ ኣተሓሳስባ ዘለዎ ሰብ ብኡ እያ ትጠፍእ። ከምዚኦም እዮም በዚሖም ዘለዉ። ብፍላይ ኣብዚ ቲክቶክ ከምዚኦም ዓይነት ሰባት እዮም በዚሖም፣ ጸቢብ ኣተሓሳስባ ዘለዉ። ኣብ መወዳእታ ክብሎ ዝደሊ፣ ልቢ ይሃብካ፣ እቲ ብዙሕ ዝዛረብ ብዙሕ ኣበሳ ኣለዎ እዩ ዝብል መጽሓፍ ቅዱስ ማለት እዩ። ስለዚ ልቢ ግበር፣ እምነት ናይ ካልኦት ሰባት ኣይትተንክፍ። ሰብ እምነትካ ከኽብረልካ እንተ ደኣ ደሊኻ፣ ናይ ካልኦት ሰባት እምነት ኣይትተንክፍ። ዘይምፍላጥ ድማ ካብ ተሓታትነት ናጻ ኣይገብረካን እዩ። ምኽንያቱ ጋዜጠኛ እንተ ደኣ ኮይንካ፣ ተጣባቒ ሰብኣዊ መሰላት እንተ ደኣ ኮይንካ፣ ክተንብብ ይግባእካ፣ ክትመራመር ይግባእካ። ታሪኽ ናይ ህዝቢ ኤርትራ ፍለጥ፣ ተመራመር፣ ኣጽንዕ። ድሕሪኡ መጺኻ ኣብ ቲክቶክ፣ ኣብ ዩትዩብ ክተምህርን ክተስተምህርን ክትግረምን ክትድነቕን ትኽእል።